هدموناتيو 17 ግዜ ኣብ ቱር ድ ፍራንስ ናይ መድረኽ ዓወታት ዘመዝገበ ን3 ዓመት ጎብለል ዙር ፈረንሳ ብምዃን ዝባሓተ ንናይ ሎሚ ዓመት እሞ ብዝመሓደገ ፍልልይ 6 ናይ መድረኽ ዓወታት ብምግንፃፍ ንናይ ቀንዲ መዋዳድርቱ ጆናስ ቪንገጋርድ ብልዕሊ 5 ደቂቃ ፍልይ ብምንፃፍ ቻምፒዮን ዝኾነ ድሕሪ 1998 ንኢጣልያዊ ማርኮ ፓንታኒ ስዒቡ ንጂሮ ዲ ኢጣልያን ዙር ፈረንሳን ደሪቡ ዝተዓወተለን ቀዳማይ ተቀዳዳማይ ክኸውን ዝበቃ ካብ ዝበለፁ ኣትሌታት ዓለምና ንቻምፒዮን ታዲ ፖጋቻ ዘንተ ናይ መወዳእታ ክፋል ሒዘልኩም መፅኣ ኣለኹ ምክታልኩም ኣይፈለየና ዓዋቱ ዙር ፈረንሳ ታዲ ኣብታ ኣብ ርእሲ ከተማ ስሎቬንያ ሉቢያና ንሰሜን 20 ኪሎ ሜትር ርሒቓ እትርከብ ኮመንዳ ተወሊዱ ዝዓበየ እዩ። ኣዲኡ ማርጀታ መምህር ቋንቋ ፈረንሳ ኮይና ኣቦኡ ሚርኮ ድማ ቅድሚ ሕጂ ኣብ ፋብሪካ ወንበር ኣብ ምሕደራ ይሰርሕ ነይሩ። ቅድሚ ናብታ ናይ ፖጋቻ ነበር ጋንታ ሉቢያናን ከም ኣካል ናይ ምሕደራ ጉጅሎም ኣብ 2022 ምፅምባሩ ፖግ ካብ 4 ኣህዋቱ ሳልሳይ እዩ። ፖጋቻ ምስ መጻምቱ ስሎቬንያዊት ፕሮፌሽናል ተቀዳዳሚት ብሽክለታ እሱካ ጅጋርት ኣብ ሞናኮ ዝነበር ኣብ መስከረም 2021 ተሓፂዮም። ፖጋቻ ኣብ ቅድድም ብሽክለታ ዓበየ ጠብላሕታ ዝፈጠረሉ ኣርኣይኡ ድማ ኣልቤርቶ ኮንታዶር እዩ። ዘተርኔዶ እናዓበየ ከሎ ኣድናቂ ፍራንክን ኣንዲ ሽለክን ከም ዝነበረ ከማን ይፍለጥ እዩ። ፖጋቻ ብዘይካቲ ትውልዲ ስሎቬንያን ቋንቋ እንግሊዝን ጣልያንን ድማ ካብ ዝመልኮም ቋንቋታት ምዃኑ ይዛረበሉ እዩ። ምስቲ ዝበዝሕ ናይ መድረኽ ዓወታት ብ34 ምስ ማርክ ካቫንዲሽ ተመዓራሪ ዝነበረ ኢዲ መርክስ ኣብ ዝሓለፈ መሰናዶ ዙር ፈረንሳ ግን ማርክ ካቫንዲሽ ኣብ 5 መድረኽ ዓወት ብምዝጋቡ ብ35 ናይ መድረኽ ዓወታት ንግስነት ብምሓዝ ክብረ ወሰን ገይርዎ። ንዘተርኔዶ ድማ ብብሉፅነቱ በዚ ዘርእዮ ዘሎ ዓብላልነት ኣፍቀርቲ ቅድድም ብብሽክለታ ዝሓለፉ ሌጀንድን ምስ ኤዲ መርክስ ከወዳድርዎ ክንሪኦም ከለና ታዲ ፖጋቻ ብሉፅ ምዃኑ ዘመዝግቦም ዓወታት ከይረኣኻ እውን ክትግምቶ ትኽእል ኢኻ። ታዲ ፖጋቻ በዚ ዝኸዶ ዘሎ ናይ መድረኻት ናይ ምዕዋት ሸውሃት ንማርክ ካቫንዲሽ ከርክቦ ዘይክእል ክመስል ዋላ እንተኸኣለ ምስ ዕድሙኡ ኣናፃፂርካ ምስቲ ኣብ ዝኣተወ ውድድር ብፍላይ ድማ ኣብ ዓቐበት ዝውዳእ መድረኻት ሙሉእ ብሙሉእ ኣብ ትሕቲ ቁፅጥሩ ስለዘእተዎ ከምዚ ኣብ ዝሓለፈ ሳምንታት ዝተዛዘመ ቱር ድ ፍራንስ 6 ናይ መድረኽ ዓወታት እናተጓናፀፈ እንተቐፂሉ ኣብ ዝሓፀረ ዓመታት ኣርኪቡ ክሓልፎ ይኽእል እዩ። ታዲ ኣብ ዝኣተወ ውድድራት ብዝእምን ዝዕወትን ፍሉይ ቅዲ ፀወታን ዘርእን ቁፅሪ 1 ተቀዳዳማይ ዓለምና እዩ። ብዙሓት ድሕሪታ ናይ መጀመርታ ናይ መድረኽ ዓወት ኣብ ጅሮ ኣብ መንጎ ፖጋቻን መርከስን ከወዳድሮም ጀሚሮም ቅድሚ ካልኣይ ሰሙን ምጅማሩ መወዳድርቲ ኤዲ መርክስ ዳይሬክተር ስፖርት ግሬግ ለርሞንድ ዝነበረ ሰርል ጊማርድ ከምኡውን ቻምፒዮን ቱር ነበር ቫን ኢምሌ ፊጎኖን ሂልኖትን ፖጋቻ ልዕሊ ደረጃ ክልቲኦም መርክስን ሂልኖትን ምዃኑ ይዛረቡ። ድሕሪኡ ኣብ ሻምናይ መድረኽ ዘርኣየ ተኣምራታዊ ብቕዓት ተዓዋቲ ቱር ድ ፍራንስ ነበር ጁፕ ዘተመልክ ንፖጊ ምስ መርክስ ኣነጻጺርዎ። ኣብ መወዳእታ ውድድር መርክስ ንባዕሉ ነዚ ስሎቬንያዊ ከም ሓድሽ በላዒ ሰብ ከም ዝቆፅሮ ብምግላጽ ንናይ ገዛእ ርእሱ ሳጓ ክገልጾ ብምፍታኑ ዋላ ሓንቲ እንተዘይኮነ በርግጽ ልዕሊ 5 ግዜ ተዓዋቲ ዙር ፈረንሳ ክኸውን ይኽእል እዩ ብምባል ፖጋቻ ልዕልነቱ ከም ዘመስከረ ኣሚኑሉ። ድሕሪ ውድድር ኢል ሎምባርዲያ 2021 መርክስ ብዙሓት ተቀዳደምቲ ብሽክለታ ሓድሽ መርክስ ተባሂሎም ክጽውዑ ከም ዝሰምዐን ካብኣቶም ግን ዋላ ሓደ ነቲ ምብፃዕ ፈጺሙ ከም ዘይፈጸመን ገሊጹ። ኣብ ጉዳይ ፖጋቻ ግን በዚ ዘለዎ ቁመናን ኣመዝጊቦ ዘሎ ዓወታትን ሓድሽ መርክስ ተባሂሉ ክጽዋዕ ዝኽእል ምዃኑ ከይሓብአ ገሊጹ። ኤርኔስቶ ጎልናጎ ብመሰረት ተመክሮ ፖጋቻ ንኤዲ መርክስ ዝስዕብ ዘሎ እንኮ ክኸውን እዩ ብምባል ቃል ይሂቡ። ታዲ ፖጋቻ ካብ ውድድር ኦሎምፒክ ፓሪስ ጠቕሊሉ ተዓልዩ 3 ናሓሰ 2024 ኣብ ተካይዲ ውድድር ጽርግያ ቅድድም ብሽክለታ ኦሎምፒክ ፓሪስ ንሃገሩ ወርቂ መዳልያ ንምምጻእ ብሃገራዊት ጋንታ ስሎቬንያ ተሓፂኡ እኳ እንተነበረ ኣብ ጁሮን ዙሩን ደሪቡ ንኽዕወት ብዝሃለኸ ከቢድ ድኻም ስለዝተሰምዖ ኣብ ውድድር ኦሎምፒክ ክሳተፍ ከም ዘይኮነ ኣፍሊጡ። ድሕሩ ዝወፅእ ሓቂ ከም ዝገልጾ ግን ኮሚቴ ኦሎምፒክ ስሎቬንያ ንኣፍቃሪቱ ሩስካ ዚጋርት ዘይምምራፁ ካብ ፓሪስ 2024 ንኽወፅእ ዝወሰደ ውሳነ ምዃኑ ክረጋገጽ ክኢሉ። ታዲ ፖጋቻ ኣብዚ ናይ ዝሓለፈ ሰሙናት ዙር ፈረንሳ ንጋንትኡ ብውልቁ ተዓዋቲ ብጫ ማልያ ዙር ፈረንሳ ብምዃን 6 ናይ መድረኽ ዓወታት ብምዝጋቡን 807,000 ኤሮ ኣታዊ ክትገብር ኣኽኢልዋ። በዚ ድማ ኣብ ቀዳማይ ደረጃ ክትስራዕ ልዕሊ መጠን ደሚቑ ክወፅእ ክኢሉ። ጋዜጣ ዴሎ ስፖርት ኣብ ዓምድታታ ኣብ ዘውፃቶ ታዲ 9.6 ሚልዮን ዓመታዊ ኣታዊታት ከም ዘለዎ ካብ ኩሎም ተቀዳደምቲ ብሽክለታ እቲ ዝለዓለ ክፍሊት ዝኽፈል ምዃኑ ገሊጻ። ክቡራት ተዓዘብትና ንሎሚ ዝበልናዮ ዛዕባ ኣብዚ ዛዚምና ኣለና። ብካልእ ትሕዝቶ ክሳብ ዝመጻኩም ሰላም ወሰናይ።